ሓደጋ ኣጋጢመኒ፣ ካብዚ ከማይ ኣድሕንኩም። ወደይ ኣብ ሽወደን ሓደጋ ኣጋጢሙ ሰብ ቀቲሉ ቅድሚ 6 ዓመት። ሕጂ ምስቶም ስድራ ክሳብ ሕጂ ተዓረቕና ነርና፣ ሕጂ ግን ተዓሪቕና ለብዘበን። ሰላም ዳሕና ድኹም፣ ከመይ ትጸንሑ? ተመሊሰ መፅየ እኒኹ። ናይ ሎማዓንቲ ዘለኹም ዝመጻኹ ቪድዮታት ንዓኹም ምሳኹም ዝናነይ ድስስዋሉ ቪድዮታት ዘለኹም መፅየ እኒኹ። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። ቀስ ብቐስ ኢኻ እምበይስ ኣነስ ይደኽመኒ ኣሎ። በቃ መዓልታውስ ሓሙሽተ ግዜ እዩ በቃ ምስ ሰበይተይ ገለ ይብሉ። ካስ ኣይ ዝማ ቀሊል ዳ ኮነ ቀስ ብቐስ ኣልምዳ ኣርባዕተ ሰለስተ ክልተ ሓደ ናገርክ ኣልምዳ ቀስ ናበልካ ገለ ይብሉ። ካብኡ እሺ ገለገለ ተባሂሉ ቀስ ብቐስ የልምዶ እሞ ካብስ ኣብ መጨረሻስ ሓንቲ ግዜ ኮይና መዓልቲ በቃ ብዙሕ ግዜ ጸኒሓ። ሰበይቲ ጸሊኣቶ። ካብኡ እሱ ስራሕ ኣይ ስምዒ ጓል ኣላም ስራሕ ከይዱ ካብስ ሽማግለታት ጸዊዓ ካብ ስርሑ ይጽዋዕ ንዓ ሽማግለታት ተጸዊዖም ገለገለ ገለ ይበሃል። ካብስ ስብኣይ ጽቡቕ እዩ ሓዲግዋ ከይዱ። ዋ እንታይ ጉዱ እንታይ መጹ ኢላ ኣብ ገዛ ገለ ኢሉ ናጎየ ይመጽእ። ሽማግለ ዝተሰብሲቦም እዮም እኒኦም። ካብስ እንታይ ኢላ ትናገር? እንታይ እዩ ችግርኩም? ኣስቤዛ ዲለ ይገብር፣ ናብ ቆልዑት ቀለብ ዲለ ይህብ ገለገለ ተባሂሉ። ኩሉ ሙሉእ እዩ ስብኣየ ኢላ። ካብስ እዞም ሽማግለ ዋ እንታይ እያማ ኮይና፣ እንታይ እያማ፣ እንታይ እዩ ንእስ ችግር ገለ እዮም ኣለዉ። ካብስ ፈጠጥ ኢሉ ስብኣያ ርእይዋስ ዋ እንታይ እዩማስ ችግር ገለ ኢልዋ። ካብስ እንታይ ኢላ ድያ ክተረድኦ ደልያ መሲልኪ? መጀመርያ እኮ ሓሪፍ ነርና ኢላቶ። ድሓር ግን ብጣዕሚ ኣደንጊኻና ኢላቶም። እዚኣ ምስ ኾነት እሞ ለለ ኢላቶም። ተርዲ እዚኣ ምስ ኾነት እሞ ለለ ኣሕርር ኣቢልኻኒ። እዚኣ ግን ራይ እዚኣ ግን ክዕገሰካ ሞኪረ ነይረ እያ። ብዚኣ ግን ብስሩ ብስሩ ኢላቶ። ተርዲ ክጓል ኣላ ብስሩ፣ ብዚኣ ግን ብስሩ። ካብኡ ይብለኪ። ማራ ሕክያ ኬፍ ዘለዋ እዚኣ። ሸላ ዓርከይ ማ ስራ ፈቲሐካ እንዲ ሓኪካ። ንኣብነት ሰብኣይኪ ክንደይ ሻዕ ኣብ ዓራት ክሃርመኪ ደስ ይብለኪ? ሸላይ ግን ውላድ የብልካን ብሓቂ? የብለይን። ኣነ ደፋር እኮ ኣይኮንኩን። ኣየጋጠመካን እምበረይ ትገብር እንዲኻ። ዋ፣ ሓንቲ መዓልቲ ገጢሙኒ ነሩ ቀደም። ተሓብልየልካ። ሰሚዕካ ዶ ኣብ ስዊዝ እንዲ። ቀደም ሰሚዐያ። ወረ ሕባኒ። ሻሕ ኣብልዮ ኢልካያ ሽዑ ዝከረኒ እንድዩ። ብድሕሪኡ ኸ እሞ ኣየጋጠመካን? ናይ፣ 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 ጥንቀቕ ሕጂ ዳ ኮንዶም ገለ ዝሮ። ወይ ከዓ ያ ብሳክት ከዓ ያ ኖርማል ከዓ ያ ጨሪመ ገለ ካብ ዘይኮንዶም ተገለ ደሓን ይርዳእኒ። ኣሃ፣ ኦኬ። ግን ክስታይ ኣይትገብርን ትኸውን ናትካ? ኣይተጠንስን? ቸቸት፣ ቸቸት የጥንስ እዩ። ተኾን ዘይጥንስ። ዋ። Are you sure ሸላ? ሓደ ሓደ ግዜ ኣወዳት ኣለዉ ብቐሊሉ ከጥንሱኻ ዘይክእሉ። ዋ። ያ። ና፣ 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 ጥንስ ይዋ። ነ፣ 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 ዋ። ታንክቲ ፊልም ኣሙ ትብሊ። ክስታይካ ይጨኑ ዶ? እንታይ? ስፐሪም? እዋ። እዋ፣ ጨኒ እምበር ታዲያ። እንታይ እንታይ ጨኑ? ተነጊርካኒ ጨኑ እንታይ እንታይ? ሓቂ፣ የጥንስ እዩ ናትካ። ብርቱዕ እዩ። በዳሓን ክንፍትኖ ኢና። ቀልጥፍ ኮመንት ይትርአ። ሕጂ መዓዝ ክጨንዎ እሞ፣ ኖ፣ ደሓን ኖ፣ ቅድሚ ሕጂ እምበረይ። ድዒ ዝተባሃል ኩሎም ብዙሕ። ኦኬ። ደሓን ከመይ እንተጨኒ ማለት እዩ ተውልድ? ሃ? ከመይ በረኪና። እንተጨኒ? በረኪና። በረኪና? እዋ። ስፐሪም በረኪና ድጨኒ? እዋ። ዋ። በረኪና፣ ብሊች ምሻሎ በረኪና፣ ኣብ ኢድካ ኣብዚኣ ግበራ፣ እታ ናትካ ንብረት፣ እታ ናትካ ክስቲ ኣብዚኣ ግበራ፣ ሽዑ ጭነወን ክልቲኤን፣ ሓንቲ ዓይነት ጨና ኣለወን። ጀመር ድሓር ጣሽም ዝኾነ ዝሳሚ ድዩ ገለ ዝበሃል ቆልዓ መንግስቱ ሃይለ ማርያም ሲ ትፈልጥዎ እየ ዶ ኢልዋ። ቴሌቪዥን ሲ ርኢኺ ዶ? ኣይረኣኹን ኢላ። ሕጂ እንታይ ኢልዋ ከምዚ ክፃወት ኢሉ መስለካ? መንግስቱ ሃይለ ማርያም ሲ ፈተሪኖ እዩ ነይሩ ኢልዋ። ዋ እሞ ፈተሪኖ ኣበይ ክፈልጦም ኣነ? እቶብስ ተሰቒለ ይፈልጥን እየ ኢላቶ። እቶብስ ተሰቒልኪ ይፈልጥን እዩ። ኣበይ ክትሰቒላ ክትፈልጥ? ዋላ 12 ዓመት ከላ እንተተሰዲዳ፣ ኣብዚ ስደት እዚ 7 ዓመት ተገይራ፣ ዋላ 19 ዓመት ኮይና ኣላ። ወዲ 11፣ ወዲ 12 ዓመት፣ እቶም ዝስቀል ኣብ ዓድና። ገሽና ንፈልጥ ኢና ንሕና ደቂ 12 ዓመት። ኣነ ዝገርመካ ወዲ 12፣ 3 ዓመት ዝኾንኩ ንመጀመርያ ግዜ ሰንዓፈ ክትከይድ ኢኻ ምስ በለትኒ ልበይ፣ ተሓጒሰ ምስ ገርመካ። ሰንዓፈስ እንታይ ትመስል? ኣብ ሽመጃና እኮ እዩ ዘሎ። እንታይ ትመስል ክሪኣ ኢለ ይብለካ ኣለኹ። ክዳን ቀያይረ፣ ሃራምበ እዩ ነይሩ ሽዑ ጫማ እግርና ማለት። ሃራምበ ገይረ፣ ሓድሽ ሃራምበ ተገዚኡ። ኣዛሚት ትብካ ዘለኻ፣ ኣዛሚተይ፣ ኣዛሚተይ ዓለም መለይ ጋር። ንሰንዓፈሲ በቃ ኢለ ካብ ዓዱ እኮ ነግረካ፣ ኣባጊዕ እንዳጓሰኹ ቢለ። ከንቲባ ኣባጊዕ ሓንሳብ። ዝጓሱ ነይረ ሽዑ። ከንቲባ ሓንሳብ። ኣብ ኣይትኮልፈኒ። ኣዛሚት ከርና። ጸገም ዘለዎ ከን። ሰማዕካ ደሓን ይስሕቕ ዘሎ። ትባካ ሓወይ፣ ሰማዕካ። ይስሓቕ ይተሓጎስ እንደ ዝጓሃዩ ኤርትራውያን እውን ክኣትዉ ይኽእሉ እዮም። ዋላ ድሌት ይኹን ዋላ። ኣሃ፣ ክባብ ካሜራ ዓርቢ ይግደፉ። ከፍተልካ? ያ፣ ያ። ብሕጊ ገዛ። ዋን፣ ዋን፣ ትባካ፣ ዋን። ኦኬ። ቀጽል፣ ቀጽል። ኣዛሚተይ፣ ኣዛሚተይ ዳ እዚ ናይ ኪሮስ ዳ እታ ኣዛሚተይ ገለ ትብል? ኣዛሚተይ። ኣዛሚተይ መን? ከፍታ እዩ፣ እንዳኸፈታ ክሳብ ገብረ። ቀጽሎ፣ ኣብ ካራም እና ቀየርካ ኣሎ ሰንዓፈ። ሃራምበ ተገዚእኒ ይብለካ ኣለኹ። እዘን ምሸለካ እዞም ናይ ሓበሻ ቃዕቃዕታ ዘለወን ናይ ሓበሻ ምሸለዋ ሰማያዊት ኣብዚ ትግራይ ገለ መለ ዝገብርወን። ከምኡ ተገዚኤና ንገለ ምስ ቁምጣ ስረሲ ሃራምበ ንሰን ገይረ ንሰንዓፈ ክኸድኩ መጀመርያ ግዜ ወዲ 11 ዓመት ከለኹ። እየ እዘን ደርጊ፣ ታሴራ ዝመስላ ደርጊ። ግሪን ገለ ዘለወን ድየን? ናይ ብራቮ! ደርጊ ምስ ወፀ ማለት እዩ። ፓ! ሰንዓፈ ክወፍር የሎም መዓልቲ ገለ ተባሂሉ በቃ ዜና ገለ መለ ነቶም መሓዝተይ በረኻ ምስ ወርኩ ባጊዕ ሒዘ ማለት እዩ። ጽባሕ ኣደይ ሰንዓፈ ክትወፍር እያ ገለ ኢላትኒ። ጋንጊስተር ኣምጺኻ እኮ ሓሳብክን ሓሳብና ቆራሪጽካና። እታ ብሎ ብሮ። ጎይታ ተባህ። እዚኣ ዳ እታ ደሓን ኖ፣ ክዋዘ ኢለ ጎይታ። 50 ሰንት ክዋዘ፣ ዝመስል። ንዕንዱ ከምዚ ምስ ረኣኒ ራን ኢሎሞ ድማ ክገብር። ራን ኢሎሞ ጎይታ። By the way, I'm proud of you. I'm proud of you, my son. Thank you. ከምዚ ናይ በዓል ጎይታ ትባክ ኣቃውማ ሒዝካ መጺኻ። Thank you, thank you፣ ጎይታ። ጸገም ዘሎ ይኮን። እዚ ኢና እንደሊ ዘለና። መንእሰይ ክህንጽ፣ እዎ፣ መንእሰይ ክህነጽ ኣለዎ። ስፖርት ክሰርሕ ኣለዎ። ከምዚ ዓይነት ፊዚካል ሒዙ ክመጽእ ኣለዎ። ኢቭን ተም ኣረጋ፣ ናይ ኣድራር ስፖርት እየ ዝሰርሕ ኣለኹ፣ ካብ ዝገርመካ። ቀዳሚ ሰንበት ኣነ ኩሉ ግዜ ቢዚ ክርዋ እኸይድ። ኣበይ ክትርዊ? ኣብ ካልእ ሃገር። ናብኡ ክትርዊ ኢልኪ ትኸዲ? በዚ ክስታይ ማለት ብኦንላይን ኦንሊፌንስ ትሰርሒ ኣለኺ ዲኺ? እዋ። ካብኡ ድዮም ዘምፁልኪ እቶም ዓማዊል? ብኡ ድዮም ዝመፁ? እዋ። በቲ ኦንሊፌንስ? እዋ። ኣብኡ። ኣቲኻ ኣለኻ ዶ? ኣነ ኣተኹ። መን እዩ እቲ ሓደ ሰይድለይ ከዓ ሓበሻ ፖርኖ ዝብል ሰይድለይ። ዓብለል እዋ። ዝብል ናይ ሸወደን። ብኻልእ ዝመፀካ ኣይትኸፍል፣ ሓስዮም እዮም። ናተይ ክትረክብ ኣይትኽእልን ኢኻ፣ ኣብኡ ተጠንቀቕ። Thank you guys። ተጠንቀቕ። ከይበልዑኻ። ጋይስ፣ ከይበልዑኹም፣ ከምዚ ናተይ ኣምሲሎም ኣብኡ ክሳይ ይገብሩ እዮም። ከይበልዑኹም ተጠንቀቑ። ኣነ ፕራይቬት እየ ዝሰድድ። ተጠንቀቕ፣ 50 ቅርሺ፣ 60 ቅርሺ ከይበልዑኻ፣ ሓመድ ከይገብሩኻ። ዋ፣ ና ብጥርሑ፣ ዋ። ኣሃ፣ ብክንደይ ዲኺ ኣብኡ ትገብርዮ? 50። 50? ይፈላለዩ፣ ይፈላለዩ። ምይፅ ኢላ ክትሪኣ ተደሊኻ፣ እክብ ኢላ፣ ፍሽኽ ኢላ፣ ኮርያ፣ ናይ ፅፍሪ ኣለዉ፣ ናይ እግሪ ኣለዉ። እንታይ እግሪ ክትእትውሉ? ኖ፣ ኖ። ከመይ ማለት እዩ? ገላ ተምፀላ እያ። ከመይ ጌርኪ ግን ከፊትክያ? ናይዞም ትሪእዎም ዘለኹም ስድራ ቪድዮ ክርኢ ጸኒሐ፣ ብጣዕሚ ተንካፊ እዩ። ሓዳር ገይሮም ውላድ ምስ ደንጎዮም፣ በቃ እሞ ንሕና ክንወልድ ካብ ዘይከኣልና፣ ቆልዑ ስድርኦም ከዕብይዎም ዘይክእሉ ተቐቢልና ክነዕቢ ብምባል፣ ብመንጎ ሓንቲ ጻዕዳ ኣብ ኤርትራ፣ ሓንቲ ቆልዓ ልድያ ትበሃል፣ ከም ጓሎም ተቐቢሎም ከዕብዩ ጀሚሮም ማለት እዩ። እታ ቆልዓ እዛ ኣብ ታሕቲ ትሪእዋ ዘለኹም እያ። ክሳብ ጓል 10 ዓመት ኩሉ ዋጋ ከፊሎም መስዋእቲ ምስ ኣዕበይዋ ግን ኣዲኣ ኣብ ኣሜሪካ ጸኒሓ በቃ ጓለይ ክወስድ እየ ክትብል ጀሚራ። እሶም ከኣ ኖ ጓልና እንድያ ንሕና ኢና ኣዕቢናያ ኢሎም ወላ እኳ ኣብ ቤት ፍርዲ እንተተኸራኸሩ ነታ ቆልዓ ንባዕላ ኣቦኣ ደሃያ ገይሩ ዘይፈልጥ እሱ እውን መጺኡ ማለት እዩ። ብሓፈሻ ብጠበቓታት ገይራ፣ ናይ ስጋ ወላዲታ እውን ስለ ዝኾነት ረቲዓቶም። እታ ቆልዓ ዝርንዛሕ እንዳነብዐት ንሶም እውን እንዳነብዑ ከይፈተዉ እታ ቆልዓ ንወላዲታ ናይ ስጋ ሂቦማ ማለት እዩ። ብድሕሪኡ እታ ቆልዓ ናብ ኣሜሪካ ኣትያ። ክንደይ ዓመታት ሓሊፉ ደሃይ ናይዞም ስድራ እታ ቆልዓ ጌራ ኣይትፈልጥን። እዞም ስድራ ኣብ ጸገም ኣለዉ። እሶም ዝብሉ ዘለዉ ሕጂ ሓገዝ ገለ ጥራይ ዘይኮነ ንሕና ደልና ዘለና፣ በቃ እታ ደሃያ ክንደይ ዓመት ጌራ ደሃያ የብልናን እሞ ትሰምዕ እንተላ ኣብዛ ምድሪ እንተላ ኮይናስ እዛ ቆልዓ ደሃያ ትግበረልና ብሉ ኣለዉ። ኣነ ንገንዘብ ኢለ ኣይኮንኩን፣ ጓለይ ኢለ ክትኾነኒ እየ። እምበር ጸብጻብ ኣነ ኣብ ሊሊ ጓለይ ጸብጻብ ኣይገብርን እየ። ገጻ ጥራሕ ይርኣያ። ጸብጻብ ክገብር ኢለ ኣየዕበኽዋን ኣነ፣ ሰሊ ኢለ ኣየዕበኽዋን። ጓለይ ውላደይ ክትኾነኒ። እዚ ሓሳባተይ ነይሩ። ዝጠፍአ ይጥፋእ እየ ዝብል ነይረ። ንዓ ክብል ኣብዚ እቶ እየ ዝኣቱ ነይረ። ዝገርመካ፣ እዚ እቲ ክሳይ ነይሩ። ግን እንታይ ይገበር ዋላ ሓንቲ። ተስፋ ሓወይ፣ ደሓን። ናይ ፈጣሪ ሓይሽ፣ ፈጣሪ ጥዑም እዩ። ኣይ፣ ዋላ ሓንቲ። እቲ ዝዓበየ ፍቕሪ እዩ፣ ፍቕሪ። ኣብዚ ከምዚ ምስ በጻሕና ነይራ። ብቴሌፎን ትራኸቡ ዶ? ብኣድራሻ ደብዳበ ትጸሓፉ ዶ? በየን ክንራኸባ? እሳ ተትዝክረና ትኸውን። ብምንታይ ከ? በየን ክትረኽበና? ብምንታይ ንራኸባ? እንቶም እዛ ጓለይ ንክትረኽበኒ፣ ንዓኣ ገጻ ንክርኢ ኣለኹ ክትብለኒ እየ ጥራይ።